ረመጽ ኮይኑኒ ካባኻ ምፍላየይ። ኣይክእልን ክኽእሎ ተመለሰኒ ብጻየይ። ኣብ ህሩርማ በረኻ ንስኻ ጸሚእካ በጃ ክትሓልፈለይ። ንጸዋግ እዋን ብኽምስ ዘጽሓኻ መንደላይ፣ ንዘልኣለም ክትርሕቀኒ ሕጂ ኣይትጾሮን እያ ነብሰይ። ተሰኒፍካ ዲኻ? ተሰኒፍካ ዲኻ ሽደናይ ሰብኣውነት ገዲድካ? ልዕሊ እምሮ ኮይኑኒ ሞት ከሰንፈካ። ምድፋርካ ስኢነ ሓመድ ከልብሰካ። ትማል መቑጸር ኣልቦ ዓረር ዘጽሓየ ዝባንካ። ሕጂ ከም ተራ ፍጡር ገኒዘ ክቐብረካ። ምድሪ እኳ ኣንቀጥቂጣ ከመይ ክትጸረካ? በጃ ኣደይ ኮንካን ገንሸል ሞባእ ዝኾንካ። ኣይፋል፣ ኣይፋል፣ ኣይፋል በለኒ ብትሩር ቃላትካ። ልበይ ጠሊሙኒ ስኢነ ምቕባጽካ። መርመም ሓይልኻ ኣሚሉኒ እምበር ከማይ ሰብ ኢኻ ለካ። ባዕለይ ክነግሮ እየ መን እዩ ንዝብለካ። ቀላስ ጉዕዞ ኣላይ ወሰን እናሃለ ሰዓብዎ ክብለካ። ከድምቕ ክቑሕለይ ክብሉ ቆላሕካ። ናትካ እዩ ዝናተይ ብስርዓት ምሂርካ ዝተምሂርካ። ኣብ ቁኑዕ መትከል ሕማቕ ዘይወጸካ። ኣፍቅደለይ ካብ እላፍ ብኸፊል ክውርቆ እየ የብሉኻ። ዛንታኻ እውን እቲ ንኽስነድ ቀለም እኳ ዘይኣኽሎ፣ ዘይንበብ ዘይጸሓፍ ዘይንገር ዘይዝንቶ፣ ብውሑድ ብቁንጭሉ ከም ዕምቆት ባሕሪ፣ እንተ ብብዙሑ ግን ዘይብሉ ነጋሪ። እዚ እዩ ዛንታኻ ብጻይ፣ ስፍራ ኣልቦ ምድሪ፣ ዘኽተም ዘይብሉ ዘለኣለማዊ ዕምሪ። ብጣዕሚ ኣዝዩ ጽቡቕ ሚልክያስ። ዋላ ኣብቲ ኣተኣታትዋ ትሕት ኢልካ ኣቲኻ፣ ደሓር እንዳበረኽካ ከድካ፣ ደሓር መቲ ዝለዓለ በጺሕካዮ፣ እንደገና ኸኣ ብኡ ስቴፕ ከኣ ተመሊስካና። ኣዝዩ ጽቡቕ። ዋላ እቲ ምንቅስቓስ መድረኽ ከም ድላይካ ሓምቢስካሉ፣ ኣዝዩ ጽቡቕ ኣቀራርባ። ግን ኣብተን ናይተን ሕሹኽታ ዝብላ ትንፋስ ዘለወን ድምጺ ኩሉ ግዜ፣ ብማይክ ስለ ዘይንዋስኦ እዚ ይስማዕ እንድዩ። ኣብዚ ሕጂ ይስማዕ እዩ። ኣብ ገፊሕ ግን ክስማዕ ስለ ዘለዎ እቲ ትንፋስ ኣሎ፣ ግን ይብርኽ እዩ። ምስ ትንፋሱ ከተበርኾ ትኽእል ኢኻ። ተረዳእን? እሰን ጥራሕ ኣርመን ኣዝዩ ጽቡቕ፣ ብጣዕሚ ጽቡቕ። እሰን እውን ኣነ እንታይ ኮይነን ተሰሚዕናን ደሓን ዋላ እተን ኣጀማምራ ካብተን ንሰምዐን ነበርና ትማሊ ሕሹኽታ ብርኽ ኢልካ ኢኻ ኣቲኻ። እወ፣ ምኽንያቱ ምናልባት በዛ ኣዳራሽ መዚንካያ ክትከውን ትኽእል። ልክዕ በቲ ዘዝመጸካ ኣዳራሽ ከኣ ትብራኸ፣ ከምኡ ክተበርኾ ኣለካ። ካልእ ግን ንሰን እየን እተን ሓንቲ መምዘኒ ናይ ሓደ ተዋሳኢስ ንሰን እየን። እተን ድምጺ፣ እተን ምንቅስቓስ፣ እተን ኤክስፕሬሽን ገለ ንብለን ብምሉአን ኣማሊእካየን ኢኻ። ብጣዕሚ ንፉዕ። እወ፣ ንጽቡቕ ሲ ደጋጊምካ ጽቡቕ ተበልካዮ ጽቡቕ እንድዩ። እምበር በዚ ማእኸል፣ በዚ እዞም ብጾተይ ዝበልዎስ እኹል እዩ ነይሩ። ናይ ብሓቂ ሚልክያስ ነታ ተዳሊኻያ ዝመጻኻስ ናይ ብሓቂ መሊኽካያ ኢኻ መጺኻ። ጽቡቕ ተዳሊኻ። ከምቲ ዓንተወይ ዝበልክዎ፣ ተዳለወ ተዋሳኣይ ኣብ መድረኽ ኣይሓፍርን እዩ። ኮንፊደንስ ገይሩ እዩ። ዋላ ሓንቲ ዘፍርሕ ነገር የብሉ፣ ዝደሃል ነገር የብሉ። ልዕሊ ኩሉ ከኣ ኣጠቓቕማ ግዜኻ። ጽቡቕ ተጠቂምካለን እተን ግዜ። ብጣዕሚ። ቁሩብ ናተይ ርእይቶ ዘለኒ፣ እታ ሕሕ ትብል ዘላ ብዙሕ ምሻ ኣሎ ካብዚ ንላዕሊ። ዋላ እቲ ናይ ብሓቂ ዌቭ ኢኻ ርኢኻና። ማዕበል ምሻ ኣሎ እቲ ይወርድ፣ ይድይብ፣ ይወርድ፣ በቃ። ኩሉ ኣብቲ ክንሓዝን ዝግብኣና ሓዚንና። ዋላ እስካብቲ ክትሓቲ፣ ከምዚ ጀማል ዝበሎ ማለት እዩ፣ ታሕቲ፣ ማእከል፣ ላዕሊ፣ እንደገና ክትወይድ ካብአን ከኣ። ዋላ እቲ መድረኽ መጀመርያ ፈሪሐ ነይረ፣ ኣብኣ ከይትውድኣ። ደሓር ግን እቲ መድረኽ ተቖጻጺርካየን፣ እተን ክማልኣ ዝግባኣ ነገራት ብዝግባእ ኣማሊእካየን ኢኻ። ኣብ ዝቕጽል ከኣ ካብ ዝበለጸ ከኣ ንጽበ ካባኻ። መርሓባ ሚልክያስ፣ ከመይ ነይሩ ውድድር? ብቐዳምነት ክንዕዘበካ ከምቲ ክንዕዘበካ ዝጸናሕና ብጣዕሚ ሓያል ተወዳዳራይ ኢኻ ትመስል። ብዝያዳ ብዛዕባ ኮስቱም ኣመራርጻኻ ከምኡ እውን ዛንታ ኣመራርጻኻ ብዛዕባአን ቁሩብ ክትዕልለኒ መጀመርታ። ኦኬ፣ መጀመርታ ውድድር ብጣዕሚ ጽቡቕ ነይሩ። መወዳድርተይ ከዓ ሓያላት እዮም። ብጣዕሚ ከምዚ ኣነ እውን ፈሪሐ ጸኒሐ። እቲ ኮስቲም ኣመራርጻ ወይ እቲ ዛንታ ኣመራርጻ ሓደ ተጋዳላይሲ ናጽነት ምስ ኮነ ናብቲ ቦታ ስውኣት ከይዱ ምብጻሕ ዝፍጽም ካራክተር እዩ። ሕጂ ነዚ ድመረጽኩሉ ኣብነት ከዓኒ ከምዚ ተጋዳላይሲ ስውእ ምዉት ኣይኮነን ስውእ እዩ ምሽ ከምዚ ሕጂ ንበኸየሉ ደይኮና እሱ እዩ ንዓና ድበኸየልና ድግብኦ ንሕና ክንበኸየሉ ኣይክእል ምሽ ኣሎ ጽንዓት ኣሎ ገለገለ ግን ክትበኪ ከ ኣለካ ኣብ ህሮርማ ፀሓይሲ ጠሊ ንሱ ጸሚኡሲ ነዚ ካራክተር እዚ ሲ ሂብዎ ማይ ገለ ከምዚ ክሳብ ዝገበርካለይ ሲ ካባይ ክትፍለየኒ ከመይ ገይሩ ይኽእሎ ገለ ኢሉ ከምዚ ሓቦ ኣለዎ ምፍላዩ ክበኪ ይደሊ እሞ ግን ነገር ጅግና ኮይንዎ ከዓ ይገድፎ እቲ ብኽያት ገለ ሕጂ ኣብ መንጎ እዚ ክስታይ ክትገብር ከለኻ ብጣዕሚ ክብድ ይብል ነይሩ ክኸውን ይኽእል እዩ ግን ወፂኡ ከዓ እግዚኣብሔር ተሓወስ። ልዋም እስከ ስም ኣቦ ክውስኽ ኣቢልኪ ንገርና። ልዋም ሃብተስላሴ ይበሃል። ኦኬ፣ ቅድሚ ሕጂ ተዋሲ ነይርኪ ዲኺ? እወ። መዓስ እዩ ናይ ምውሳእ ድሌት ሓዲሩኪ? ብምንታይ? ራይቲንግ ዳይሬክቲንግ እዩ ናተይ ክስታይ ነይሩ፣ ግን ኣብኡ ፕራክቲስ ምስ ገበርና ከምዚ ሕቡእ ከምዚ ክስታይ ጸኒሕኒ ኣብኡ ተዋስኦ ምስ ገበርና ሽዑ ትውቦ ከም ዘለኒስ ፈሊጠ። ብምትብባዕ ናይ መሓዙተይ ገሊአ ከዓ ሕጂ ከማን መጢአ። ሕጂ ኣለኪ ድዮም ኢሎም እኳ ከም ዝጸንሓኪ ባዕልኺ ፈሊጥኪ? ሕቡእ ከም ዝጸንሓኪ? ሕቡእ ከም ዝጸንሓኒ ፈሊጠ። ፈሊጥኪ ባዕልኺ? ውሽጥኺ ነጊሩኪ? ኣራይ በል ኣውፅዮ ናይ ውሽጥኺ። ኦኬ። نعم، نعم يا مدام. أها. أنا؟ أنا ما شفتك، أنا ما شفتك يا مدام. بترجاكي، بترجاكي سامحيني، بترجاكي. أنا ما شفتك جوزك، أنا ما شفتك. بترجاكي، بترجاكي سامحيني يا مدام. أنا مو كلبة. بترجاكي، بترجاكي سامحيني. ኣታ ኣምላኽ፣ ኣታ ኣምላኽ፣ እንታይ ገይረካ? እዚ ኩሉ ውርደት፣ እዚ ኩሉ ክርተት ንምንታይ እዩ? ኣብ ምንቲ ምንታይ እዩ ኣምላኽ? ንስለ ደቀይ ክንዲ ኣቦን ክንዲ ኣደን ኮይነ፣ ክንዲ ኣቦን ክንዲ ኣደን ኮይነ ከዕብዮም ደይኮንኩን ናብዚ ስደት ተሰዲደ። ንምንታይ ደኣ እዚ ትፈርደኒ ኣምላኽ? በቃ፣ በቃ፣ ይኣኽለኒ፣ ይኣኽለኒ፣ ይኣኽለኒ ዝነብሮ፣ ይኣኽለኒ። ኣበይ ኣሎ እቲ ገመድ? ኣበይ ኣሎ? ኣበይ ኣሎ? ወይ ደቀይ፣ ወይ ደቀይ፣ ደቀይ ከ ወረገ ንመን ክሕሾ፣ ንመን ክሕሾ እየ ዝሕነቕ፣ ንመን? ኣነ እኮ፣ ኣነ እኮ፣ ኣነ እኮ ኤርትራዊት ኣደ፣ ኣነ ኤርትራዊት ኣደ። ንመን ክሕሾ እየ ዝሕነቕ? ነቶም ሓሶት ዝኣመሎም ንዖም፣ ንዖም ኣሚነ ኣነ ክሕነቕ? ኣይሕነቕን። ሎሚ ኣይሕነቕ፣ ጽባሕ ኣይሕነቕ። ከምተን ጽኑዓት ኣዴታተይ ኣብ ሃገረይ ዘለዋ ከምአን ወላ ፉል እንዳሸቀጥኩ ደቀይ ዘይዕቢ ንምንታይ? ንምንታይ? ሕጂ እውን ይኣኽለኒ፣ ይኣኽለኒ መከርኦም፣ ይኣኽለኒ፣ ይኣኽለኒ ስደቶም። ክኸይድ ዓደይ ይኣኽለኒ፣ ይኣኽለኒ። ኣምላኽ ባዕልኻ ደግፈኒ። ይኸይድ ኣለኹ ንዓኻ ኣሚነ። ይኣኽለኒ። ሕራይ ልዋም፣ ከምቲ ዝበልክዮ ሲ፣ ዓቕሚ ኣለኪ። ክትዋስኢ ትኽእሊ ኢኺ። ኩሉ እቲ ዘምጻእካዮ ዋላ እቲ ኤክስፕሬሽን በሎ፣ ዋላ እቲ ክብን ለጠቕን ናይ፣ ዋላ እቲ ዛንታ ንባዕሉ፣ እዋናዊ ዛንታ፣ መልእኽቲ ዘለዎ፣ ጽቡቕ መልእኽቲ መሓላሊፍኪ፣ ንፍዕቲ ተዋሳኢት ኢኺ። ክእረማ ዝግብኣን ነጥብታት ኣለዋኒ። ሓደ እቲ መድረኽና ማእከል እንድዩ ዘሎ። እዚ በዚ ጀመርክዮ ዋላ በቲ እኮ ክትገብሪ ትኽእሊ ነይርኪ ኢኺ። ንጎኒ እናገበርኪ እንሻላ ሕቖኺ ዋላ ሕቖኺ ንኸይትህቢ ምናልባት ሳይ ከይትገብርስ ተወሲንኪ ኣብዚ ናብዚ ካብ ፍሬም ወፂኺ። ካብ ፍሬም ስለ ዝወፃኺ ሕጂ እንታይ ኮይኑ እዚ ጋህ ኢሉ። ዋላ መፂኺ እውን ኣይመላእክዮን። እዚ ብምሉእ ክሳይ ክትገብሪ ነይሩኪ፣ ክትዕንድርሉ ነይሩኪ ምስቲ ኣጋጢሙኪ ዘሎ ሕማቕ ነገራት ኣጋጢሙኪ ዘሎ። ብዓብዩ ግን እዚ ደሓን ደቀቕቲ ነገራት እዩ። ስለምንታይ በታ ዕድሜኺ ዘይተዋሳእኪ? ኣብ ክንዲ ኣደ ትኾኒ፣ ኣዴታት ጥራይ ኣይኮናን እኮ ስደዳ ዘለዋ። ዝበዝሑ ከማን መንእሰያት እዮም ስደዱ ዘለዉ። ምኽንያቱ ትፈርሲ ነይርኪ። ሓንሳብ ንእሽተይ ትኾኒ። ወይ ዓባይ ኣደ ኤርትራዊት ከኣ ትኾኒ። በታ ዘለኽያ ኣሕዋትኪ ዋላ ዓበይቲ ስድራኺ ክትኣሊ፣ ኣሕዋትኪ ከተዕቢ፣ ወይ ከኣ ዘኽታማት ኣሕዋትኪ ክትዕቢ ከም ዝሰደድኪ ጌርክስ ከተቕርብያ ነይርኪ፣ ጽቡቕ ምኣመንና ማለት እዩ። ምኽንያቱ እታ ትዛረብ ዘላ እቲ ዘረባን እታ ኣደንሲ እታ ልዋምን ምስምማዕ ኣበይና ንዓይ። ኣበሃህላይ ተረዲእኪ ኣሎ? ብኣ መሪጽኪ፣ ኣደ መሪጽኪ ደኣ እምበር ኖርማል መንእሰይ ወይ ከኣ በታ ዕድሜኽስ ሰዲድኪ እውን ከምኡ ከጋጥመኪ ይኽእል እዩ። ክትጸፍዓኪ ከላ እዚ ከኣ እታ ናትኪ ዓምኺ ክትጸፍዓኪ ከላ ከኣ እቲ ስእለ ኣእምሮ ዝበሃልስ ኣበይ እያ ዘላ? ኣብ ታሕቲ ከለኽስ ከምዚ ኢልኪ በየን ኮይና እያ ጸፊዓትኪ? ከምዚ ሃሪማትኒ ከልጥፍ ከምዚ ተሃርመን ጸኒሓ። ታሕቲ እንዳ ኣብ ክንዲ ከምኡ ክትወድቂ ከማን ብእግራ ገይራስ ከም ሸንዳሓትኪ ዕልው እንተትብል ነይርኪ ምሓሸ። እምበር ደኒንኪ ከለኽስ ኢልኪ ብእግራ ድያ ሃሪማትኪ ገለስ ንጹር ኣይኮነን። ሕጂ እቲ ስእሊ ክፍጠረልና ዝግብኦስ ቁሩብ ሳይ ገይሩ እምበር ካብ መጠን ንላዕሊ ንፍዕቲ ተዋሳኢት እኮ ልዕሊ ኩሉ ከኣ እቲ ኣይድያ ዘምጻእክዮ ኣይድያ ከኣ ጽቡቕ መልእኽቲ ዘለዎ። ሓሰውቲ ኢልክዮም ግን መን እዮም ሓሰውቲ? ንመን ኢኺ ሓሰውቲ ኢልክዮም? መፍቶ እዞም ሓሰውቲ ክኸውን ኢልኪ። እዎ፣ እቲ ዓመይሲ ከምዚ ተሰሚዕኪ ኣብቲ ዓረብሲ أنا ما شفتك جوزك እያ ትብላ። ንሰብኣያስ ኣይጠመተትላን። ብዘይጠመተቶ እያ ሰብኣይ ከምዚ ወሲድክለይ ዝዓይነቱ እያ፣ እዚ ኩሉ መከራ ሕጂ ንዓ ሓሳዊት እያ እምበር ኩሉ ኣይኮነን፣ ንኩሉ ስቲል እሶም እቶም ክስታይሲ ኣብ ግፍዒ ደቂ ምሽ ኤርትራውያን ኣዴታትሲ ብዙሕ ግፍዕታት ናይ ስዑዲ ዓረብሲ ይወርደን እዩ። እወ፣ እወ። ብዘይገበርኦ ነገራት ካብኡ ፕሎት ተበጊሰ እየ። ኣነስ ጀነራላይዝ ምግባርሲ ኩሎም ስዑዳውያን ከምኡ ከይመስልሲ ሓሳዊት፣ ኣብቲ ሓሳዊት ክኸውን ኢልክስ ፍሉይ ሳይ ትገብርያ ነይርኪ፣ ነታ ፋሚሊ ወይ ከዓ ነታ ሰብ ከምኡ ተተገብር ምሓሸ። ነታ ፋሚሊ ብሓፈሻ እንዲ ሓሲብያ። እወ፣ ኣብ ስትረስ ኣትያስ ናብ መሓናቕቲ ብምኻድ ጸገም የብሉን። ጽቡቕ፣ ኩሉ ዋላ ካብቲ ንሪኦ ነበርና እውን ፍሉይ እንዲ ትሕዝቶ። ሕጂ ምእንቲ እቲ መንፋዕቲ ከምዛ ዝበላ እዩ፣ እታ ናይ መድረኽ ከም ዝበላ ኮይና ኣብዚኣ እታ ድምፂ ክተብል ከለኻ ዋላ እታ ዓረብ ተዛረብክያ ዋላ ጌጋ ኹን እታ ድምፂ ክተስምዕና ነይርኪ። ተረዲእኪ? ዓው፣ ሕጂ ዋላ ተሸፊንኪ ከለኺ ክተስምዕና ኣለኪ። ምኽንያቱ ዋላ ሽፉን ኮይኑ መልእኽቲ ከመሓላልፍ ኣለዎ። ከምዚ ማስክ ጌርና ንዛረቦ ማለት እዩ። ስለዚ እቲ ብታሕቲ ዝጀመርክዮ ኣዝዩ ትሒቱ። ተረዲእክኒ? ደሓር ዋላ ኣነ እንታይ ወሲደ መሲሉኒ ነይሩ፣ እዚ ምስ ሸፈንክዮ ሲ፣ እቲ ኤክስፕሬሽን ስኢነዮ ነይረ። ብኻ ከፊታቶ ተዋሲኣ ነይራ ኢሉ። ብዝኾነ ግን ደሓር ምስ ኣውጻእክዮ እቲ ኤክስፕሬሽን ናትኪ ምሉእ ክንሪኦ ስለ ዝኸኣልና እቲ ናይ ቅድሚኡ ብዙሕ ክስታይ ይገብር። ካልእ ግን ካብዚኣ ስለ ትዝብሊ ነርኪ፣ ካብዚኣ ስለ ተውጽያ ዝነበርኪ እታ ናይ መጨረሻ ዝበልክያ ካብዚኣ ገዲፍኪ ካብዚኣ መውጽኢ ዓው በል። ምኽንያቱ ዓው ክትብሊ እዩ ዝግባእ፣ ክትሕርቃን እንታይ ኮንኪ መሰልኪ ተገቲእኺ። ድምፅኺ ጥዑም ከሎሲ ተገቲእኺ። እታ በቃ እንታይ ክኸምፁ ምሻሎ እቲ ክትሕነቒ ሓሲብክስ ደቀይ ከልኪ ድሕርታ ደቀይ ከ እንታይ ገርኪ ንመን ከኽሕሾ ገለ ዓይነት ምሻላ ንዓ በልያ ካብዚ ካብ ውሽጢ ካብዚኣ ገዲፍኪ ልዋም ኮይንኪ በልያ። ደቀይከ፣ ደቀይከ። ኣየምጻኽያ። ደቀይከ በሊ፣ ኣጆ። ደቀይከ፣ ደቀይከ። ከምኡ ዓይነት። ደቀይከ፣ ደቀይከ። ንመን ክሕሾ? ንመን? ንመን? ንመን ክሕሾ ኢለ እየ ዝሕነቕ? ኣነ እኮ ኤርትራዊት ኣደ። እኹል። በቃ። እወ፣ ሕጂ ኣቢልኪ ነይርኪ እምበር ንፍዕቲ። ንዳሕራይ ክትእረሙሉ ኢልና ኢና ኣብቲ ክስታይ። ተጸቢኺ ካባይ? ምናልባት ተዋስኦ ከመይ ጀሚርኪ ክትዕልልና ጸኒሕኪ። ኣብ ውድድር መን ኣውራ ግን በቃ የሕልፉኒ እዮም እዞም ደያኑ ትብሉ ዶ? ኣበየናይ ደረጃ ከ ክበጽሕ እየ ትብሊ? ክስታይ ኣነ ንክሓልፍ ምሻሉ ክኸስብ ከምኡ ስለ ዝበሉኒ፣ እቲ ናተይ ብቕዓት ንኽሪኦ፣ ካብኦም ከዓ ገለ ብሉፅ ነገራት እንተረኸብኩ ኢለ እየ መፅየ እምበር፣ ከምዚ እቲ ናይ ውድድር መንፈስ ከዓ ከጥሪ ንዓይ ንጥቕመይ ንኽዓቢ ንዕቤት ናተይ ኢለ እየ መፅየ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣጣቕዕላ። እታ ኣርእስቲ ወይ እታ ዛንታ ኣልዒልክያ ዝነበርኪ፣ thank you። የቐንየልና። የቐንየልና። ፍልይ ዝበለ ኣርእስቲ እዩ ናይ ብሓቂ። Thank you። ኣታ ከመይ ዝብል ቁርሒ ተለና ኣታ ኣታ ከላ ሰምዓና ክንዩ ትኾርሚን ትመላዕ ዘድያ ትመላዕስ ከላ ኣልኪ ከልኪ ክኾን ይበል እንታይ ጉዳም ክኾን ተለና ኣታ። ከምዛ ቁርሒ ድያ? ዋይ! ቤታ፣ ቤት፣ ቤት፣ ኣቲ። ወይለ! ኣቲ ረተብራን! ዋይ! ኣቲ እዛ ግራት ናብ ደገ እዚኣ ኣተዋ ዛላም ጉድ ጌራት እንዳበልኩ ናብዚኣ እናመጻሁ፣ ሓደ ገብረ ዝግደለኒ መሲልኒ ኣብዛ ግራትኩም እንተ ኣትያ፣ ናብዛ ማእከል ዓዲ ተዘሪዐን ክኸዳን እየን ጎል በይጸን። ረተብራን! ኣየ፣ እቲ ጓል ዓድና ብቐዳማይ ኢኺ ጸቐጥቀጥ ክትብሊ ከለኺ። ዋዕ፣ ከመይ ዲኺ ቡን ትፈልጥዮ? ኣይ፣ በድሕሪ ኮይነ። ካዐ፣ ከመይ ኢና ንራ ድሕሪ? ኦ፣ ተብራን፣ ጅበይ ደሕና ኮይነ። ስኸ ናት ሸዊት ናይ ግራትኩም፣ ኣነ ድማ ኣብዛ ደንበ ረቐጭ ጫላ። ኣላ ሸዊት ጥዕመት እዩ። ሃ? ወይ ትሕፈኒ። እዘን ገና ዝዓድና ሃበይ ድኸ ትፈልጥ እየን። ኦይ ትኾርም እየን ኣቦይ ኢለ። ተብራይ። በዓል ኣቦይ በሉ ወይ ዞም ክፃወታ ከለዉ ናብዚ ጨና ጓዓ፣ ማይ ባቑመን ትበፅእ እዮም ከ። እምበ ጽቡቕ ምድላዋት ብጣዕሚ ፍሉይ። ኩሉ ግዜ ተዋሳኣይ ብፍላይ ኣብ ውድድር ክዕወት ተደኣ ኮይኑ ፍሉይ ነገር ሒዙ ክቐርብ ክኽእል ኣለዎ። እዚ ምዕዛብ እውን ኣብ መመፅእካ ምርኣይ እውን ጽቡቕ እንድዩ። እስከ እንታይ ኣሎ ዝቐረበ? ዘይቀረበ ነገር ፍሉይ ነገር እንታይ ኣሎ? ሕጂ ኩሉ እቲ ናይ ብሓቂ ከምዚ፣ ኣብ ስቴጅ ከለኻሲ ናብ በረኻ ወሲድካና። በቲ ዝገበርካዮ ዋላ እቲ ቅጫ ዋላ እቲ ሻምብቆ ብጣዕሚ ንፉዕ ጽቡቕ ምድላዋት። ሰብ እንድሕር ተዳልዩ ሓደ ስነ ጥበባዊ ከዓ ስነ ጥበብ ከዓ ዋግኡ ይህቦ እዩ። ከከም ጻዕርናዮ ኢና ንወስድ እምበር ስቕ ኢልካ ብተኣምር ዝመጽእ ነገር የለን። ሕጂ ጽቡቕ ተዳሊኻ መጺኻ ጽቡቕ ምቅርራብ። እተን ርእይቶታት ዘለናተይ ግን ሓደ ናይ ድምፂ ጸገም ኣለካ። ናይ ድምፂ ልምምድ ክትገብር ኣለካ። ልምምድ ከዓ ክብለካ ከለኹ ብተፈጥሮኻ ኣዘራርባኻ ቅልጡፍ እዩ። ከምኡ ዲ ሓቀይ? ቅልጡፍ እዩ ዘረባኻ። ሕጂ ቅልጡፍ ኣዘራርባ ዝዛረቡ ሰባት እንታይ ክገብሩ ኣለዎም? ዘረባኦም ከም ዝቕልጥፍ ፈሊጦም ክጥንቀቑ ኣለዎም። እቲ መልእኽቲ ብንጹር ክስማዕ፣ ገሊኡስ ኣይሰማዕናዮን። ምስቲ ምትሓቱን ምስቲ ናትካ ናይ ተፈጥሮኻ ናይ ምቕልጣፍ። ሕጂ ተፈጥሮ ዋላ ክንቅይሮ ኣይንኽኣል፣ ግን ነመሓይሾ ኢና፣ ነማዕብሎ። ተረዲእካ ኣሎ? ሕጂ እቲ ዘረባ ናይ ምቕልጣፍ ቀስ ኢልካ፣ ህድእ ኢልካ እንተ ደኣ ኣውፂኻዮ፣ ብንጹር ዘረባ ይኸይድ እዩ። ብብዙሕ ነገር ተሸፊኑ እዩ ንሱ። ካልእ እቲ እቲ ምስታ ጓል ዝገበርካዮ ኣዘራርባ ኩላትካ ኣጠማምታ ምስኣ ጥራይ ኮይኑ ንዓ ኣሳይ ጌርካ ናባና ናብ ኦዲየንስ ከይበዝሐ ከይወሓደ ኣብ መጨረሻ በትሪ ጌርካ ምንታይ ኢኻ ሃሪምካያ? ኣብ ምንታይ ሃሪምካያ በትሪ ጌርካ? ጸፍ ኣቢልካያ ምሽ? ኣብ ምንታይ እያ? ኣብዚ ናይ ክዳን እያ። ኣብ ክዳና? ኣብ ሰለፋ ማለት እዩ? ኣብዚ ናይ ክዳና እንታይ ይበሃል? ክዳና ሓናኒኽና ስለ እወ፣ ሕጂ ንሱ ከም ዝበዝሕ ግዜ ምስ ከደስ ጠፍ ከደ። ሕጂ ስእሊ ክፍጠረልና ኣለዎ። እምበር ጽቡቕ። ሓራይ፣ ሕጂ ኩሉ ምድላዋት ጌርካ እንዲኻ ጽቡቕ። እተን ዝበለን ከይደግመን ኣበይ ከተብል መስለካ ኢልዋ ኢሳ እውን ግን ገለ ምኽሪ ክበካ። ኩሉ ግዜ ንኹላህና ክጠቕመና። ኣብዚ ሲ እንታይ ዕድል ኣለና መስለኩም? እቲ ካልኣይ መዋስእትና የለን ምሳና። ስለዚ ሙሉእ መድረኽ ናትና እዩ። ምሳና ስለ ዘየለ እሱ፣ እሱ ከይሽፈን፣ እሱ ከይክወል ንብለሉ መንገዲ የለን። ጥራሕ ስእሊ ኢና ንፈጥር። ሕጂ ኣክንዲ ኣነን ጠዓመን፣ ጠዓመ ስለ ዘሎ ሕጂ ግድን ከምዚ ኢለ እየ ክዛረብ። ጠዓመ እንድሕር ደየለ ግን ከም ዘሎ ገይረ ከቕርቦ ኣብዚ እየ ዘቐምጦ። ንኸምዚ፣ ንኦዲየንስ ማለት እዩ። ንቕድመይ ይገብሮ። ንጎነይ ማዕረ ተገይረ ግን ነቲ ኦዲየንስ እንታይ ይብሎ ኣለኹ? ከምዚ ይብል ኣለኹ ማለት እዩ። ስለዚ ክህቦ ከለኹ ኣብዚ ቅድመዮ። እታ መን እያ ሽማ ኢልካ? ለተብርሃንሲ ብቅድሜኻ በዚ ትገብራ። ኣክንዲ ማዕሬኻ ትገብራ፣ ኣብ ቅድሜኻ ትገብራ። ሰሚዕኪ ለተብርሃን ትርእየኒ ኣለኻ ገጸይ? ከምዚ ተይለ ግን ኣይትርእየንን ኢኻ። ንስኻ ኦዲየንስ ኢኻ ሕጂ፣ ተዓዛባይ ኢኻ። ከምዚ እንድሕር ገይረያ ንለምለም ኣይርእያን እየ። ከምዚ እንተ ገይረያ ግን ርእያ። እንታይ ትዕድል ሕጂ? እሳ ንቕድሚት ወፅያ፣ እስኻ ንድሕሪት ኣለኻ። ስለ ዘየላ እሳ፣ ናታ ህላወ ምርኢት ገጻ ስለ ዘየድልየና፣ ትርዳእ ኣለኻ? ኣብቲ ናይ ብሓቂ ንስኻ ክትዛረብ ከለኻ፣ ንስኻ ድሕር ትብል፣ ንሳ ትቕድም። ሽዑ እሳ ክትዛረብ ከላ ኸኣ፣ ንስኻ ትቕድማ፣ ሜላ ጌርካ እዩ። ሕጂ ግን ከምኡ ሙሉእ ዕድል ንዓኻ እዩ ተዋሂብካ። እታ ጓል ብቕድሚት ትገብራ። ብቕድሜኻ ስለ ዘላ፣ ናብ ቅድሚት ክትዛረብ ተኾንካ፣ ቅድሜትካ ኸኣ ኦዲየንስ ኢና ዘለና። ሙሉእ ብሙሉእ ክትራኸብ ትኽእል። ሕጂ ግን እቲ ኤክስፕሬሽን ናትካ ክንሪኦ ከማን ኣይከኣልና። ዛትስ ዋይ እቲ ድምፅኻ ኸኣ ኣብ እቲ ጸገም ናብኡ ገጽካ ትዛረብ ስለ ዘለኻ ዝያዳ ተሰማዓይ ኣይኮነን። ናባና እንተ ዝኾን ንቕድሚት ተተምጽኣ ዝያዳ ምሰማዕናካ። ሕጂ ብኸምኡ ክንዳሎ ክንክእል ኣለና። ዕድለኛ ነዋሕ እያ፣ እታ ለተብርሃን ቆማት እያ ምሽ? ምኽንያቱ ንመምህር ለምለም፣ ለምለም ገብረ እግዚኣብሄር እዛ ስእሊ ዘላ ንዓኣ ኢኻ ትጥምት ነርካ ኣብ ዓይና። ምኽንያቱ እታ ለተብርሃንሲ ቁመት ልዕሌኻ እያ ነይራ ማለት እዩ። እወ ከምዚኣ ኢልካ እንዲኻ ትጥምታ ነርካ፣ ስለዚ ካባኻ ትነውሕ። ብኸምኡ ኢና ስኢልናያ። ካልእ እዛ ድምፂ እያ ቀንዲ። ድምፂ እንታይ ይምሰካ? ኩሉ መብዛሕትኡ እንድሕር ነውሕጦ ኮይና መልእኽቲ እንዲ ዘገድሰና ኣብ ድራማ ዋላ ኣብ ደርፊ እዩ። መልእኽቲ ከመይ ገይሩ ሰብ ይሰምዕ እዩ። ሕጂ ክሰምዕ እንድሕር ኮይኑ እቲ መልእኽቲ ከመይ ጌርና ንረግጾ ነቲ ድምፂ ሲ ክንጸቕጦ ኣለና። ልክዕ ኣነ ክትብል ተኮይንካ ኣነ ዘይኮ ኣነ ኢልካስ ሕጂ ኣብኡ እታ ዓንቶይ ዝበለካ ትሬኒንግ ምርጋጽ እያ። ነቲ ቃላት ልክዕ ተረጊጹ ክስማዕ ከም ዘለዎ ኣብኡ እዩ ሓይልና ትሬኒንግ ክንገብር ዘለና። ስለዚ እቲ ድምፂ ኣብኡ እዩ ክትረግጽ ክትክእል ኣለካ። ካልእ ጽቡቕ። እምባየ ለምለም ረኺብካያ ዶ? ንለምለም ረኺብካያ ዶ? ወላሓት ጓይላ ዓዲ ንረኸብና ሕጂ መርስ ኣቦኣ ናብ ግራት ኢሎም መፅኦም። ከምዚ ኸማይ ጽብቕቲ ዶ ትኸውን? ምናልባት ኣነ ከይከውን ኢለ እየ እምባየ ሓወይ። ዋ፣ ሰናድ ኣለዋ እንዴን መሓዙት ቁሩብ ዶ ዋጃ በረኻ? ሳምልካ ታይ ሓቶን ዓዲ። ሕጂ ዝጓይላ ናይ ዓዲ ክትሪኣ ከለኻ ሰለስተ ኣርባዕተ ሓሙሽተ ኮነ ኣለዋ ጽቡቓት ንብለን ብሉጻት። ካበን እያ? ሕጂ ብዛ ግራት ኣጋጣሚ መሸራት ሕደ ወፈረት ኣቦኣ ብማዕረ ስለ ዝረኣኹ እየ ተሰኮፍኩ እየ። ቆማት እያ። እዚኣ ዝተዋስኦ እያ ኣጣቕዑሉ። እዚኣ ዝተዋስኦ እያ። እዚኣ ዝተዋስኦ እያ። የቐንየልና እምባየ እሞ ጽቡቕ ዕድል ንምነየልካ። ፍርዲ ከምቲ ንሰምዖ ዝጸናሕና እዩ እሞ ንዓኻ ንብጾትካን ከኣ ጽቡቕ ዕድል። ሕራይ በሉ። ኣጣቕዑለይ፣ ኣጣቕዑለይ፣ እዛ ጣቕዒት፣ እዛ ጣቕዒት፣ እዛ ጣቕዒት ንርስዓ ኣለና። ወይለከ፣ ገለ ክበኒ። ኣንታ ዒድ ኣኺሉ ድዩ? ገለ ክበኒ። ኣሰይ፣ thank you. Thank you. ዳስክል ከኣ፣ እስከሉ ክሳድ ከኣ፣ ኣሻብካ ደኣ ማዕተብካ ቀይርካ። ኣነ ዝፈልጠካ ትማል ትማል ዕንቅፍ ከይበልካ ኣብ ባይቶ መሓሊ፣ ዓፍራ ክሳዕ ተውፅእ መዳሪ መሓሊ፣ መኩሕ ዶ ይነበርካ? መኩሕ መሽካዕለሊ ትብል ዶ ይነበርካ? እንታይ ዶ ኣበይ ዶ? ወይለኹም፣ ወይለኹም በዓል መንዶ መንዶ። ሎሚ ግን፣ ሎሚ ግን ከም ተዘርገት ማዕዶ መእሰሪ ስኢንካስ ምና ምና በልካ ዶ? እዚ ኩሉ ፈዳሕዳሕ ናይ ኣፍ መንደረጋሕ፣ እዚ ኩሉ ጎሳዕሳዕ ዶ ኣበልካዮ ርስዕ? ብሕልጥልም ሓወይ ብሕልጥልም፣ ማሕላስ ኣይቀትልን ንመን ምስ ቀተለ? ቅጭጭካ ካብ በለ ካብ ሰብ ዝበለ እንተበለ፣ ሕልናኻ ግን እንታይ ይብለካ ገለ? እወ እንታይ ይብለካ ገለ? ምርያም ስምኦን፣ ኣብቲ ኮስቲም ጽቡቕ፣ ዓባይ ሰበይቲ እዩ። እቲ ዝገበርክዮ ሜክኣፕ ናይ ክስታይ ጽቡቕ። ሕጂ ኩሉ ግዜ መድረኽ እንድሕር ኢልና ቀዳመይቲ ድምፂ እያ። ድምፂ ስለ ዝኾነት እታ ድምፂ ካበይ ኢና ክነውፃ ዘለና? ካብ ውሽጢ ኢና ነውፃ። ከምቲ ንብሎ ኣብቲ ሰለስተ ስቴፕ ኣለዎ ምሽ? ትሑትን ማእከላይን ላዕልን ኢልና ንወፆ። ኣብቲ ትሑት ሕጂ ኣነ እተን ክትልዕሊ ከለኺ ጥራይ ዝሰማዕክወን ይበዝሕ። ኣብተን ታሕቲ ግን ምስ ነብስኺ ተዛሪብኪ። ምኽንያቱ ኩሉ ግዜ ዋላ ታሕቲ ይኹን እምበር ከም ዝስማዕ ኢኻ ትገብሮ። ታሕቲ ኮይኑስ ከም ዝስማዕ ከምኡ ኢልካ ኢኻ ትኸይድ። ሕጂ ኣብታ ድምፂ ዝበዝሐ ንኦድየንስ ኣብ ግምት ከይተኣትወ እዩ ክስታይ ገይሩ። ስለዚ ቀንዲ ናይ መድረኽ ድራማ ከዓኒ ድምፂ እዩ። ሕጂ ኣብ ድምፂ ትሒቱ ድሓር ካብ ውሽጢ ከዓኒ ብዙሕ ኣየውፀኽዮን። እቲ መድረኽ ምጥቃም ግን ኦልሬዲ ንሳ እንድያ እታ ዘቕረብክያ። በቃ እታ ዝኸበደት እዛ ዝበለኪ ድምፂ እያ። ድምፂ እንተዘየለ ተዋሳኢ የለን። ዋላ ሓንቲ ነገር መልእኽቲ ዝሓልፍ ነገር የለን። ኣብኡ ኢልዋ ስለ ዝኾነ ናብኡ ብዙሕ ኣይኣቱን። ሕጂ ኣብ ሓደ ዳይሬክሽን እዩ ዘሎ እቲ ሰብ። እንታይ ዳ ማዕተብካ ቀይርካ ትብልዮ ኣለኻ? ብሓደ ሳይድ እዩ። ግድን ድዩ ኩለን ንዕኡ ጥራሕ ምስኡ ጥራሕ ክንዋሳእ? ክንጥቀመሉ ንኽእል ኢና። እቲ ዲያሎግስ የጠቅመኪ ነይሩ እዩ ናብ ካልእ ሳይድ ክትከዲ። ናብቲ መድረኽ ኩሉ ክትጥቀምሉ። ሕጂ ከምዚ ኢልኪ ናብ ዘለኺ ተዓዛባይ በዚ ኣሎ፣ ገፀይ በዚ ኣሎ፣ ዝተዓዛባይ በዚ ኣሎ፣ ድምፀይ ናብዚ ኸይድ ኣሎ፣ ትሒቱ ኣሎ፣ ኩሉ ነገር ከሲርኪ ኣለኺ ማለት እዩ። ዋላ እቲ ኤክስፕሬሽን ንኸይረኣይ እዞም በዚ ዘለዉ፣ እዞም በዚ ዘለና ኣይንርእየክን። ፐርከ ናብዚ ኢኺ ትጥምቲ ዘለኺ። ሕጂ ኩሉ እቲ መድረኽ ብምሉኡ ናትኪ ስለ ዝኾነ ከምቲ ዓንተወይ ዝበሎ ክትጥቀመሉ ኣለኪ። ድምፂ ግን ወሳኒ። ኣብ እቲ ዝበሎ ካልእ ኮስቲም ዋላ እቲ ሜክኣፕ ሕጂ ጠጠው ኢልኪ ከለኺ በዛ ዘለኽያ ሕጅን እታ ክትኣትው ከለኽን ክልተ ሰብ ኢኺ። በዛ ዝረኣኽዋ ዕብይ ዝበለት ኮንኪ ትስምዕኒ ጸኒሕኪ ጠጠው ምስ በልክስ ኖርማል እዩ። ጽቡቕ እዩ። ሕራይ። ኣጠቓቕማ ግዜ 2 ደቂቕ ተዋሂቡ። 2 ደቂቕ ኣይወዳእክን። ተረዲእክን? 2 ደቂቕ ሲ፣ ንገሊኦም ብውሕዶም ከሎ ንዓኺ ግን በዚሑኪ። እንታይ ዘርዳእካ ናይ ምድላው ብግቡእ ኣይምድላው። ኣብዘን ተዛረብክየን ዘረባታት ሲ ንኦድየንስ እንታይ ስእሊ ፈጢርኩም? ብዛዕባ እንታይ ትዛረቢ ነርኪ? ኣብቲ ርእሲ ምሕጻሩ እቲ ድምፂ ከዓ ከም ዝበልዎ ድምፂ ከዓ ብምጉዳሉ ቀንዲ ቀዳማይ መምዘኒ ናይ ድራማ ድምፂ እዩ። ካልእ እንታይ ኣነ ዝበልኩኺ፣ ኣብ ክንዲ ዓባይ ሰበይቲ፣ ንኣብነት ዓባይ ሰበይቲ ኮንካ ክትዋስኢ ኣብ ዝቕፅል ስራሓት በታ ናትኪ ዕድመ ከምኡ ሓሳባት ተዳሊኺ ክትመፂ ነርኪ፣ ንዓኺ ምሓገዘኪ። እዚ ውድድር እዩ። እንታይ ኮይኑ ይስምዓካ ሕጂ? ከምዚ ናይ ቤት ትምህርቲ መዕፀዊ ቤት ትምህርቲ ወይ መዓልቲ ወለዲ ንርኢ ዘለና ተምሃሮ ስለዝኾኑ ዓበይቲ ኮይኖም በቲ ዕድመ ናትኪ ተወዳዲርኪ ክትስዕሪ እንድሕር ዝኽእል ክትስዕሪ እንድሕር ደኣ ኮንኪ በታ ናትኪ ዕድመ ሓሳባት ተምፅኦስ ብኸምኡ እንተዝኾነ ምሓሸኪ። እምበር እቲ ከምዚ ክበሃል ዝፀንሐ እቲ ኣደስ ይምክና። ግን ኣብ ዝቕፅል ከምኡ ነገር ክትዋሳእ ንእሽተይ መልሲ ይኾን። ሕጂ ንኸምኡ ንዓኺ ኣብቲ ውድድር በዚ እቲ ሒዝክዮ ትመፅእ ሓሳባት ወይ እቲ ካስት ንዓኺ ዝመስል ዝኾነ ዝሓሸ። ፊልሞን እስከ ካብቲ ጠባይካ ውፃእ። ፊልሞን እስከ ፊልሞን፣ ፊልሞን መን እሞ? ፊልሞን ዳንኤል። እንታይ ዓይነት ታሽሙ ኢኻ? ታታ ትሕዝቶ ጥራሕ ንገርና፣ ከመይ ኢኻ ትደሊኻ? ናይ ሰብ ዝገብሮ ጠባይ ዝዛረቦ ሰብ። ስራሕ ዛንታ ኣላታ ደ? ኦ፣ ናይ 7 ደቂቕ ገይረ ስኬር ኣለኹ። ንስኻ ደሓን ዲኻ? ኣነስ ጥዑይ። ኦኬ፣ ሬዲ። ሳዕበሎ፣ ሳዕበሎ፣ ሳዕበሎ። ጽሉል። ዋ። ዋ፣ ኣነ ጽሉል። ኣታ፣ ኣታ፣ ኣዴኻ ቤላ። ኣታ። ዋ። ዋ። ዋ፣ ኣታ፣ ተጥምተኒ ዶ? ዋ። እቲ ንፍቕሪ ገዲፉ ንረብሓ ዝኣመነ፣ እዚ ድዩ ፍቕሪ? ጥዑይ እያ፣ ጥዑይ፣ ጥዑይ፣ ጥዑይ እያ፣ ጥዑይ። ጥዑይ እያ፣ ጥዑይ። ናትኩም ይጽላለ። ናትኩም ይጽላለ እምበር ጥዑይ እየ፣ ጥዑይ እየ። ዋ፣ ኣታ ወድና ዓባዩ፣ ዓባዩ ጸርፋ። ኣታ ወድና ዓባዩ፣ ዓባዩ ጸርፋ። ባ፣ ኣቲ ማማ ጠሚና እኮ በጃኻ ሃብና እስከ ጠምየ፣ ጠምየ ኣለኹ፣ ጠምየ ሃብኒ በጃኻ ኢለኪ። ባ፣ ጠምየ ከለኹ ሲላ ትርእየኒ ኣላ፣ ዋ። እንታይ፣ ዋ። ኣቲ ሰምዒ ንስኺ። ኣየፍቅረክን እየ፣ ኣፍቃሪት ኣላትኒ። ጸማም፣ ሕምምቲ፣ ዋ። ዋ፣ ታይ ኢለ እስከ? ታይ ኢለ? ታይ ኢለ? ታይ ኢለ? ዋ፣ ታይ ኢለ? ቻው፣ ከይደ ኣለኹ። ቻው፣ ከይደ ኣለኹ። ጽናሕ፣ ጽናሕ፣ ጽናሕ። ክትከይድ ተይለኻ፣ ስዕበኒ ትኸደ። ሓራይ ዶ? ንዓና። ጽናሕ፣ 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 ጽናሕ። ግን ውሽጥኻ ብፍቕሪ ምርኣይ። ሓራይ ዶ? ስዲ። እዋይ፣ ኣታ ሎማዓንትስ ኩሉ ሰብ ትጸይቕ። Thank you። ፊልሞን፣ ሕጂ ሓደ ኣእምሮ ዝሰሓተ እንድዩ። ኣበይ ቦታ እዩ ዘሎ? ኣበይ እዚ ኩሉ ዝገብሮ ዘሎ? ኣበይ ቦታ? ኣብ ከተማ ሰብ ዘለዎ ገለ። እታ ድዩ እዛ ቤት እያ? ኖ፣ እሱ ጽኑዕ ስለ ዝኾነ እኮ፣ ሓንቲ ኮስ ኢሉ እኮ ዘር ዘሎ። እወ፣ ሕጂ ከምኡ ኣየረዳእካና። ኦኬ። ትጥምታ ኣለኻ ነታ ኣደ። ትርዳእ ኣላ? ሕጂ ስሩዕ ክኾነልና እዩ። ኩሉ ግዜ ከነቕርብ ከለና ሲ፣ እታ ሒዝናያ ንመጽእ ስርዕቲ ናይ 2 ደቂቕ እኮ እያ። ነዛ ናይ 2 ደቂቕ ስርዕቲ ዛንታ። ሕጂ እንታይ ተሓዋወሰ መስለካ? ሃኒጽካዮ ተጸኒሕካ ብግቡእ ገለ እንዳኸደ እንዳኸደ ከተፍልጦ። ስነ ኣእምሮ ጸገም ዘለዎ እንተኢልካና ሕጂ እዛ ዝገበርካዮ ኣብ ጎደና እዩ ዘሎ፣ ኣደይ ትመጽን እያ፣ ካልእ ኣይመጽን እዩ ዝብሎ ይርኢ ኢኻ። ትገብሮ ኣክት ማለት እዩ። ትርዳእ ኣላ? ኣነ መንገዲ እንዳኸድኩ ከለኹ እንድሕር ናይ ኣእምሮ ጸገም ኣለኒ ወይ ዝኾነ ዘይብል እንተኾይነ እንዳኸድኩ ጓል ርእየ ኣለኹ። ኣቲ በለ በለ ጥምት በዚ ኸዓ ወዲ ርእየ። ሓደ ዳይሬክሽን ከምዚ እንድሕር እብል ኣለኹ ግን እንታይ እዩ ዝገብር ዘሎ የደናግረካ እዩ ሓደ። ካልኣይ እተን ሰሓቕ ትገብረን ዝነበርካ ጽቡቕ የምጻኻ ሙሽተን ዘረባ ኣብተን ሰሓቕ ትወጽእ። ምኽንያቱ እንታይ ትመስል መስለካ? ዜርና ዜርና ኣብታ ምድላው እንዲና ክንኣቱ። እተን ሰሓቕ ዝኣትዋ ዝነበራ ንምንታይ እየን? ቃላት መድለዪ እየን። እንታይ ክትብል ስለ ዘይሓዝካዮ፣ እህ ኢልካ ትዝክር ትኣቱ። እህ ገለ። ሕጂ ዋላ ሰሓቕ ተኾይኑ ኣበይ ይስሕቕ፣ እንታይ ይገብር፣ ናይ ሓደ ከምኡ ንሪኦም እንዲና ብዙሓት ኣሽሙ። ብኸምኡ ስሩዕ ክትቕርቦ ኣለካ። ኣብ ድምፂ ጽቡቕ፣ ኣብቲ ምንቅስቓስካ እውን መድረኽ ጽቡቕ ተጠቂምካሉ። ኣብ ቀጻሊ ግን ዘን ዝብለካ ዘለኹ። ሕራይ፣ እቲ ኮስቲም ኩሉ እቲ ኣገባብ ሓደ ናይ ኣእምሮ ሕሙም ዝመስል ምድላዋት ጌርካ ንስኻ፣ እዚ ብጣዕሚ ክምስገን ዝግብኦ እዩ። ምኽንያቱ ሓደ ሰብ ቅልጥፍ ክብል ከሎ፣ ሓደ ተዋሳኣይ ቅድሚ ምዝራቡ እቲ ኦድየንስ ክግምግሞ ኣለዎ። እዚ ጽሉል ይመስል። ዋላ ናትካ እውን ፊዚካል እውን ሓጊዙካ እዩ፣ ዋላ ስንኻ እውን ሓጊዙካ እዩ። ንዕኡ ንክትመስል፣ ሕጂ እንታይ እዩ እቲ ነቲ ካራክተርስ ጽቡቅ ገይረ ፈሊጠዮ ዶ ኢልካ ዘይትሕስብ? ጥራይ ክዳን ስለ ዝቐየርካ ወይ ዘን ትገብረልካ ሰሓቕ ስለ ዝገበርካ ጥራይ ጽሉል መሲልካ እዩ። ሓደ እቲ መድረኽ ኣይተጠቀምካን። ኮፍ ኢሉ ክጅምር ከሎ፣ ኮፍ ኢሉ እቲ ናይ ኣእምሮ ሕሙም ኮፍ ኢሉ ገለ ክገብር ጸኒሑ፣ ሽዑ ገሊኡ ብኮፍ ይዛረብ። ይሓልፎ እዩ፣ ጎደና እዩ። ጓልን ወድን ስእሊ ክትፈጥረልና ኣለካ። ተዋሳኣይ ስእሊ ክፈጥረሉ ኣለዎ ንኦድየንስ። እዚ ሞኖሎግ እዩ፣ ናይ በይንኻ ስለ ዝኾነ፣ ኩሉ እቶም ሰባት ንስኻ ዝዋስኡ ዘለዉ ስእሊ ኮፍ ኢልካ ጸኒሕካ ወይ ንሱ ካሊእ ወይ ገለ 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 ሽዑ ኣብ መንጎ ሓሪድካ ተሲእካ ተጓይዮ ትምለስ። ሓንቲ ምንቅስቃስ ኣይነበረን። ኣብኣ ትኸውን ነይርካ። ካልእ እዞም ትስዕሎም ዝነበርካ ኣይ ኮንታክት ንታሕቲ ኢኻ ትጥምት፣ ኩሉ ንታሕቲ ኢኻ ትጥምት። ከምዚ ምስ ሬሳ ትዕልል ዘለኻ ወይ ከዓ ወዲቖም ዘለዉ ኩሎም ትሕቴኻ ኣብ ገሊኡ ላዕሊ ገጽካ ኣብ ገሊኡ ርሑቕ ተርጢካ ንኸባል ኩሉስ ከምዚ ኢልካ ሰብ ስለ ዘይብልካ ሰብ ስለ ዘየሎ እዚ ንዓና ግን ሰብ ከም ዘሎ እሞ ኸዓ ቁመቱ ርሕቀቱ በቲ ናትካ ኣጠማምታ ብኡ ንዓና ክተረድኣና ኣለካ። ተረዲኡካ ዶ ባህላይ? ምንቅስቃስ ሕጂ ሓንቲ ጥራይ ካብ ክንግበር ኣሰልቸው። እታ ገጽ ኮፍ ኢላ ጸኒሓ ትምለስ ናብኣ ኮይኑ ኣሎ እምበር እቲ ድምፅኻ ኩሉ እቲ ኣገባብ እቲ ተዳሊኻ ካብ ሓፂር ተዳሊኻ ምፅኻ እዘን ነናእሽቱ ምንቅስቃሳት እዘን ዝጎደለን ዘለዋ ኣሪምካ ትቕፅል ፅቡቅ እዩ። ኩሉ ኢሎሞ እዮም። ሕጂ እታ ምንቅስቃስ እውን እቲ መድረኽ ናብ ሓደ ወገን ኢኻ ዝበዝሐ ናብዚ ኢኻ ነርካ። እቲ ምንቅስቃስካ ናብዚ ከምቲ ዝበልዎ፣ ቁሩብ ገጽካ ትሽፍኖ ትደንን ነርካ ንሱ ኢሎሞ እዮም። በዚ ገጽካ ካልእ ኣብተን ቶን እቲ ድምፂ ጽቡቕ ከሎ ክስታይ ይኾነካ ኣበይ ይፈርስ ነይሩ ምሰካ ኣብ ገለ ናይ ቆልዓ ድምፂ ትእቱ ነርካ። ሕጂ እቲ ቶን ናይቲ ጽሉል ሓደ ዓይነት ሒዝካዮ ክትከይድ ነይሩካ። ሕጂ ኣብ ገለ ከምኡ ፍርስ ዝብለካ ናይ ቆልዓ ክስታይ ኣዘራርባ ዓይነት ይኣትዎ ነይሩ እምበር ጽቡቕ ካልእ ምስቲ ዝበልዎ እዩ። ውፅኢት ኣብ ዝመጽእ።